ከምዚ ሳሚ ዝብሎ ዘሎ ሲ፣ ኣብታ ኣነ ዘገልግለላ ኩሉ ግዜ ዘረባ ዝኾነ ነገር ናይ ማሕበር ይመጽእ እሞ፣ እታ ግዜ ትውዳእ። እግዚኣብሔር ይመስገን፣ እዚ ሒዘ ዘለኹ መልእኽቲ ድማ ሓጺር ኣይኮነን። እግዚኣብሔር እንተፈቐዶ፣ ንሕና ድማ እንተሊና፣ ምስዞም ኣሕዋት ድማ እታ ግዜ ትጥዕም ተኾይና፣ ኣብ ኔክስት ግዜ ክቕጽላ ክፍትን እየ። ምኽንያቱ ሕጂ እታ ግዜ ትኣክል ኣይመስለንን። እግዚኣብሔር ይመስገን። ስም እግዚኣብሔር ዝተባረኸ ይኹን። ሓደ ካብ ቃል ኣምላክ ከንብብ እየ እሞ፣ እግዚኣብሔር ድማ ዓቢ ነገር ክገብረልና እዩ። ኩሉ ግዜ እቲ እንኣምኖ ኣምላኽ፣ እቲ እነምልኾ ጎይታ፣ እሱ መድሕናን ረድኤትናን ኩሉ ነገርና ዘቕንዕ ኣምላኽ እዩ። ስለዚ ኩሉ ከቕንዓልና እዩ እሱ፣ ብኡ ድማ ክንኣቱ ክንወጽእ ክንክእል ኢና። እግዚኣብሔር ይመስገን። ከምዚ ድብል ቃል ኣምላኽ ኣሎ። እምበኣርከ ሰሎሞን ቤት እግዚኣብሔርን ቤት ንጉስን ፈጸመ። እቲ ቤት እግዚኣብሔርን ኣብ ቤቱን ኪገብሮ ንሰሎሞን ናብ ልቡ ዝመጾ ኩሉ ከኣ ሰለጦ። እግዚኣብሔር ድማ ንሰሎሞን ብለይቲ ተገልጸሉ፣ በሎ እውን፣ ጸሎትካ ሰሚዐ፣ ነዛ ቦታ እዚኣ እውን ቤት መስዋእቲ ትከውን ንኣይ ሓርየያ ኣለኹ። ንሰማይ ዝናም ከየዝንም እንተዓጸኽዎ፣ ነንበጣ ድማ ንምድሪ ክበልዖ እንተኣዘዝክዎ፣ ወይ ኣብ መንጎ ህዝበይ ፌራ እንተኣዘዝክዎ፣ እንተ ሰደድኩ፣ እዚ ብስመይ ተሰምየ ህዝበይ ከኣ ትሕት እንተበለ፣ እንተለመነ፣ ገጸይ እውን እንተደልየ፣ ካብ ክፉእ መገዱ ድማ እንተተመልሰ፣ ሽዑ ካብ ሰማይ ክሰምዕ እሞ ሓጢኣቶም ይቕረ ክብለሎም፣ ምድሮም ድማ ክፍውሰሎም እየ። ሕጂ ኸኣ ኣብዛ ቦታ እዚኣ ንጽለ ጸሎት ኣዒንተይ ክኽፈታ፣ ኣእዛነይ እውን ጽን ክብላ እየን። ሕጂ ድማ ነዛ ቤት እዚኣ ስመይ ንዘለኣለም ኣብኣ ክኸውን፣ ኣዒንተይን ልበይን ከኣ ኩሉ ግዜ ኣብኣ ክኾና ሓርየያን ቀዲሰያን ኣለኹ ኢሉ። እግዚኣብሔር ኣምላኽ ይመስገን። እግዚኣብሔር ኣቦ ነመስግነካ ኣለና። ቃልካ ቃል ሓቅን ቃል ጽድቅን እሞ እግዚኣብሔር ከም ቃልካ ወጎይታይን ኣምላኸይ ምምላስ ክከኣልና ክትረድኣና ንጽሊ ኣለና። እግዚኣብሔር ኣቦ ቃልካስ የብርህ እዩ። ቃልካ ድማ እግዚኣብሔር ኣቦ ንገርታት ጥበብ ይህብ። ጎይታዬ እንሆ ኣብ ቅድሜኻ ክንቀርብ ከም ፍቓድካ ክንነብር እግዚኣብሔር ናይ ትሕትና መንፈስ ትሕት ኢልና እግዚኣብሔር ክንልምነካ እስኻ ድማ ክትሰምዓና ከምቶም ኩሎም ቅዱሳን ከኣ እግዚኣብሔር ኣቦ ዝመለስካሎም መልሲ ከምቲ ጸሎቶም ዝተቐበልካ ጸሎትና ክትቅበል ምህላና ድማ ክትቅበል እግዚኣብሔር ኣቦ እንሆ ናይ ተማሃራይ ልቢ ሂብካ እግዚኣብሔር ኣቦ ብመንፈስካ ክትረድኣና ንጽሊ ኣለና። እስኻ ኩሉ ትኽእል ኣምላኽ ኢኻ እሞ ኩሉ ነገርና ጠቕሊልና ንዓኻ ንበካ ኣለና። ስምካ ይባረኽ እግዚኣብሔር። ሃሌሉያ። ሰሎሞን እንታይ ገይሩ? እግዚኣብሔር ኣምላኽ ይመስገን። መልእኽተይ ኣብኡ ኣይኮነን፣ ግን እግዚኣብሔር ድማ ሰሎሞን ዝገበሮ ነገር ንርኢ። ናይ ሎም መዓልቲ እንካፈሎ ሓሳብ ናይ ጸሎት ሰብ ምዃን ድብል ሓሳብ ኢና። ናይ ጸሎት ሰብ ምዃን። ምኽንያቱ ጸሎት ምስ ጸለኻ እንታይ ይኸውን? ኩሉ ነገር ይሰልጠካ፣ ኩሉ ነገር ድማ ይቐንዓካ፣ ኩሉ ነገር ድማ እንታይ ይኸውን? ንእግዚኣብሔር ባህ ዘብል ነገር ትኸውን። ሓሳብ ኣምላኽ ናይ ጸሎት ሰብ ምዃን ሓሳብ ኣምላኽ የፈጽመካ፣ ፍቓድ ኣምላኽ ክትገብር ድማ የኽእለካ። እንታይ ስለ ዝኾነ? እግዚኣብሔር ቅድሚ ዘመናት ንዓና ዘዳለዎ መደባት ኣሎ፣ ክንነብረሉ፣ ክንመላለሰሉ። ስለዚ ነቲ እግዚኣብሔር ዝበሎ ነገር ክንፍጽም፣ ነቲ እግዚኣብሔር ዝበሎ ሓሳብ ክንውድእ ተደኣ ኮይና፣ ኣብ ቅድሚ እግዚኣብሔር እንቐርበሉ ሓደ ነገር ምስ እግዚኣብሔር እንሰማማዓሉ ጸሎት እዩ። ስለዚ ብጸሎት ኣብ ቅድሚ እግዚኣብሔር ምስ እንምርከኽ፣ ብጸሎት ኣብ ቅድሚ እግዚኣብሔር ምስ እንቐርብ፣ ከምቲ እግዚኣብሔር ክሰምዓና ዝግብኦ ጌርና ምስ እንጽሊ፣ እግዚኣብሔር ትማልን ሎምን ንዘለኣለም እሱ እዩ፣ ኣይተቐየረን። ስለዚ ነቶም ቅድሜና ዝነበሩ ቅዱሳን ኣብነት ብምግባር ክንርኢ ኢና። እግዚኣብሔር ድማ እንታይ እዩ? ይሰምዕ፣ ይምልስ፣ ይረድእ። ኩሉ እንገብሮ ድማ ፍቓድ ኣምላኽ ክንገብር እምበር ፍቓድ ርእስና ክንገብር ኣብዚ ምድሪ ኣይተጸዋዕናን። እግዚኣብሔር ድማ ሰናይ እዩ፣ ሰናይ ድማ ይገብር። ብሰናይ ጸዊዕና፣ ብምሕረቱ ድማ ኣብ ቅድሚኡ ክንቀውም ገይርና ኣሎ። ሕጂ ድማ መሊስና ኣብ ኣምላኽ እንቐርበሉ ሓደ ዓቢ መሳርሒ እንታይ እዩ ንዓና? ጸሎት እዩ። እግዚኣብሔር ሲ ጸሎት ቅዱሳን ኣይንዕቕን እዩ። ፍጡራቱ ስለ ዝኾንና ነቲ ንጽልዮ ጸሎት ወይ ድማ ነቲ ንልምኖ ልማኖ እንታይ ይገብር እግዚኣብሔር? ይሰምዖ እዩ። ኣዒንቲ እግዚኣብሔር ስናበየን ኢሉ ናብ ጻድቃን። ንሕና ካብ ርእስና ዝገበርናዮ ጽድቂ የለን። ጽድቂ ዝሃበና ጎይታ እዩ። ስለዚ በቲ እሱ ዝሃበና ጽድቂ ክንመላለስ ክንክእል ምእንቲ እንታይ ክንገብር ኣለና? ኩሉ ግዜ ናብ ዝፋን ጸጋ ክንቀርብ፣ ናብ ዝፋን ጸጋ ዘቕርበና ድማ እንታይ እንድሕር ኢልና፣ ክእለትና ኣይኮነን፣ ጥበብና ኣይኮነን፣ ሓይልና ኣይኮነን፣ ወይ ድማ ፍልጠትና ኣይኮነን። እንታይ ደኣ? በቲ እሱ ዝሃበና ፍልጠት፣ በቲ እሱ ዝሃበና ቃል። ኣብቲ ቅድሚ ሕጂ ዝነበረ ትምህርትና እንታይ ኢሉ ኢለ ኣብኡ ክኣቱ እኳ ኣይኮንኩን። እቲ ብኢየሱስ ክርስቶስ ዝርከብ ፍሪ ጽድቂ በሊኹም ክሳዕ እታ መዓልቲ ጎይታ መዐንቀፊ ዘይብሎም ኮንኩም ክትመላለሱ ኢልና ኣሎ። እግዚኣብሔር ኣምላኽ ይመስገን። ስለዚ ናይ ጸሎት ጥቕሚ ኢና ክንርኢ ሎም መዓልቲ። ኣብነት እንዳረኣና ናይ ጸሎት ጥቕሚ፣ ዝጸለዩ ሰባት እንታይ እዮም ተጠቒሞም? ዝጸለዩ ሰባት እንታይ እዮም ገይሮም? ዝጸለዩ ሰባት እንታይ እዮም ኣስሊጦም? እግዚኣብሔር ኣምላኽ ይመስገን። ኣብነት ኣብ ወንጌል ዮሃንስ 15:5 ከምዚ ዝብል ነንብብ፣ "እቲ ጉንዲ ወይኒ ኣነ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ።" እንታይ ዝፈሪ? ብዙሕ ፍረ ዝፈሪ። ምስ ኣምላኽ እንድሕር ኮንካ፣ ምስ ኣምላኽ እንተጠቢቕካ፣ ምስ ኣምላኽ እንተ ደኣ ተመላሊሽካ፣ እንታይ ትገብር? ፍረ ጽድቂ፣ ፍረ ሰናይ፣ ፍረ ሰላም፣ ፍረ ምሕረት ትፈሪ። ስለዚ እግዚኣብሔር ድማ በቲ ንስኻ ዝገበርካዮ ነገር እንታይ ይኸውን? ባህ ይብል። ንውዳሴ ክብሩን ንኽብሪ ኣምላኽን ምስጋንኡን በቲ ብኢየሱስ ዝርከብ ፍረ ጽድቂ መሊእኹም ኢልና ኣሎ። እግዚኣብሔር ኣምላኽ ይመስገን። ስለዚ ኣነ ኢሉ እቲ ጉንዲ ወይኒ እየ፣ ንስኻትኩም ከኣ ጨናፍር ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። እሞ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ስለዚ ናብ እግዚኣብሔር ዘጽንዓና፣ ናብ እግዚኣብሔር ዘቕርበና ክእለትና ኣይኮነን፣ ሓይልና ኣይኮነን። እንታይ ደኣ? ሓንቲ ወይ እንታይ ኢልና ንዝምር ነርና? መዘምራን እንታይ ዝምሩ ነይሮም ሳራ? እግዚኣብሔር ይመስገን። መንፈስ እግዚኣብሔር ኣብ ልዕለይ ምስ ወረደ ውሽጠይ ይሕደስ። ስለዚ ዘሐድስ ናይ እግዚኣብሔር ሓይሊ እዩ። ዘሐድስ ናይ እግዚኣብሔር ጸጋ እዩ። ዘሐድስ ናይ እግዚኣብሔር መለኮታዊ ሓይሊ እዩ። ስለዚ እዚ ሓይሊ እዚ ኣባና ክመጽእ፣ ኣባና ድማ ምእንቲ ክገለጽ እንታይ ክንገብር ኣለና? ከየባትኽና ክንጽሊ ይእዘና መጽሓፍ ቅዱስ። ወይ ኢየሩሳሌም፣ ኣብ ቀጽርኺ ሓለውቲ ኣቑመ ኣለኹ፣ ለይትን መዓልትን ድማ ኣይክድቅሱን እዮም። ኣቱም ንእግዚኣብሔር እተዘክርዎ፣ ንጽዮን መመስገኒ ስጋዕ ዝገብራስ እንታይ ትገብርዎ? ኣይተዕርፍዎ። ስለዚ እግዚኣብሔር ሓሳብ ኣምላኽ ክንፍጽም፣ ነቲ እሱ ዝበለና ክፍጸም ምእንቲ እንታይ ክንገብር ኣለና? ከየባትኽና ክንጽሊ ይግባኣና። ኣብነት እንዳወሰድና ድማ ክንርኢ ኢና። እግዚኣብሔር ኣምላኽ ይመስገን። ቀዳማይ እንሪኦ ጥቕሚ ጸሎት፣ መንፈሳዊ ምግላጽ ትረክብ። መንፈሳዊ ምግላጽ ትረክብ። መንፈሳዊ ምግላጽ እንተረኺብካ ድማ እንታይ ኢሉ ጎይታና የሱስ ክርስቶስ ክዓርግ ከሎ፣ "ኣነ እንተኸድኩ እቲ መጸናንዒ መንፈስ ተመጺኡ ይሕሸኩም፣ ንሱ ምስ መጸ ድማ ናብ ኩሉ ሓቂ ዘበለ ክመርሓኩም እዩ።" ስለዚ ሓቂ ዝነግር መን እዩ? መንፈስ ቅዱስ እዩ። መንፈስ ቅዱስ ድማ እንታይ ይበካ? ምግላጽ ይበካ። እዚ ምግላጽ ምስ ረኸብካ ድማ ነቲ ኣምላኽ ሓቂ፣ ነቲ ቃል ሓቂ ሒዝካ ደው ትብል እሞ ኣብ ቅድሚ ኣምላኽ ክትቀውም ድማ እንታይ ይግበረካ? ጸጋ የውህበካ። ስለዚ ጸጋ እዚ ኣባና ክመጽእ ምእንቲ፣ ከምቲ እግዚኣብሔር ዝበለና ኮይንና ድማ ምእንቲ ክንርከብ እንታይ ክንገብር ይግባኣና? ክንጽሊ ይግባኣና። ስለዚ ኣብ ዳንኤል ምዕራፍ 2 ክንርኢ ኢና። ብዝኾነ ዳንኤል፣ እዚ ትንቢት ዳንኤል ዝብል መጽሓፍ ሙሉእ ሙሉእ እንተ ደኣ ርኢናዮ፣ ጸለየ እዩ ድብል። ብዙሕ ጸሎት ከም ዝጸለየ ይርእየና፣ ብዙሕ ኣብነት ድማ ከም ዘስለጠ ይነግረና። ከምዚ ኢሉ፣ ካብ 17 ከንብብ እየ። ሕጽር ሕጽር ክኸይድ። ሕጂ ድውድኦ ኣይመስለንን፣ ግን ከም ዘልኩም ካልኣይ ግዜ ክደግም እየ እምበር፣ እዚ ድውድኦ ኣይመስለንን፣ እታ ግዜ ተወዲኣ ትመስል ዘላ። ድሕሪ እዚ ዳንኤል፣ እቲ ታሪኽ ኩላና ስለ ንፈልጦ፣ ደሓን ልዕል ከብል ምባል፣ እቲ ፍርዲ ድማ ወፀ። ኣብ ዳንኤል ምዕራፍ 2 ካብ 13 ክጅምር እየ። እቲ ሒዘዮ ዘለኹ ካብ 17 እዩ፣ ግን ደሓን ካብ 13 ክጅምር እየ፣ መታን ክተሓሓዘለይ። እቲ ፍርዲ ድማ ወፀ፣ ነቶም ጠቢባን ከኣ ክቐትልዎም ጀመሩ። ንዳንኤልን ንመሓዙቱን ክቐትልዎም ኢሎም ይደልይዎም ነበሩ። ሽዑ ዳንኤል ንኣርዮክ፣ ነቲ ንጠቢባን ባቢሎን ክቐትሎም ዝወፀ ሓለቓ ዘብዐኛታት ንጉስ፣ ብምኽርን በእምሮን መለሰሉ። ንሱ ንኣርዮክ፣ "ናይ ንጉስ መኮንን፣ እዚ ብርቱዕ ፍርዲ ካብ ንጉስ ስለምንታይ ወፀ?" ኢሉ መለሰሉ። ኣርዮክ ድማ እቲ ነገር ንዳንኤል ኣፍለጦ። ዳንኤል ከኣ ናብ ንጉስ ኣትዩስ ትርጉሙን ከፍልጦ ግዜ ክወሃቦ ንንጉስ ለመኖ። ዳንኤል እንታይ ዝገብር ዘሎ? እቲ ንጉስ ኣዋጅ ምስ ኣወጀ፣ ነቶም ኩሎም እቲ ታሪክ ኩልና ስለ ንፈልጦ ኣዋጅ ምስ ኣወጀ እንታይ ይግበር፣ እንታይ ዝገብር ኣዋጅ ይቀተሉ ዝብል ነቲ ሕልሙን ትርጉሙን ስለ ዘየፍለጥዎ እቶም ከለዳውያንን እቶም ጠቢባን ዝበሃሉ ነቲ ሕልምን ነቲ ትርጉሙን ክነግርዎ ኣይከኣሉን። እቲ ንጉስ ሕልሚ ሓሊሙስ ነቲ ሕልሚ ክነግርዎ ምስ ኣምፅዎም እቶም ጠቢባንን እቶም ፈላጣትን ዝበሃሉ ኣብቲ መንግስቱ ዝነበሩ ክነግርዎ ኣይከኣሉን። እንታይ እዮም ኢሎሞ? ንሕና ነዚ ነገር እዚ ክንነግረካ ኣይንኽእልን ኢና። ነዚ ነገር እዚ ዝነግሩኻ ኣብ ምድሪ ዝነብሩ ሰባት ኣይኮኑን። እንታይ ደኣ? ኣማልኽቲ እዮም ኢሎም። እግዚኣብሔር ኣምላኽ ይመስገን። ስለዚ ዳንኤል ግን እንታይ ገይሩ ማለት እዩ? ነዚ ነገር እዚ ምስ በለ ዳንኤል ከዓ ንንጉስ ኣትዩ ትርጉሙን ከፍልጦ ግዜ ክወሃቦ ንንጉስ ለመኖ። ብጣዕሚ እዛ ነገር እዚኣ ሲ ኩሉ ግዜ ተገርመኒ። ዳንኤል እንታይ ዓይነት እምነት ነይርዎ? ኣብ ኣምላኽ ሲ እንታይ ዓይነት እምነት ነይርዎ? ገና ከሎ ክገልጸሉ ከም ምዃኑ እግዚኣብሔር ፍቓድ ኣምላኽ ስለ ዝፈልጥ ኣምላኽ ድማ ክገልጸሉ ከም ምዃኑ ብእምነት እዩ ዝዛረብ ዘሎ። ክገልጸሉስ ክፈልጦ ኣይክእልን እዩ። ክትጠራጠር ትኽእል ኢኻ። ግን እንታይ ኢሉ? ብትብዓት ነዚ ነገር እዚ እንታይ ኢልዎ? ነዚ ናብ ንጉስ እትወኒ እሞ ንንጉስ ግዜ ክወሃበኒ ኢሉ ለመኖ። ሓደ ነቲ ጀነራል ነቲ ሓለቓ ዘብዐኛታት እንታይ ገይርዎ? ብእምሮን ብምኽርን ነቲ ክገብሮ ዝተዋህቦ መደብ ነቲ ኣዛዝ ክፍለ ሰራዊት ወይ ድማ በዚ ሕጂ ጀነራል ዝበሃል ሰብ እንታይ ገብር? ኣዋጅ ተዋሂብዎ ኪድ ቅተል ተባሂልዎ ክንሱሲ እንታይ ገይርዎ? ብምኽርን ብእምሮን ነቲ ሓሳቡ ጠጠው ኣቢልዎ። ርኢኹም ናይ ኣምላኽ ሰባት እንታይ እዮም ዝገብሩ? ነቲ ምኽሪ ጸልማት እዮም ዝግምጥሉ። ነቲ ሓሳብ ኣዋጅ እዮም ዝግምጥሉ። ስለዚ እዚ ዕድል እዚ ንሕና ድማ እዚ ስልጣን እዚ ተዋሂብና እዩ። ተመንን ዕንቅርቢትን ኩሉ ሓይሊ ጸልማት ክትረግጹ ስልጣን ሂበኩም ኣሎ ኢሉና። ሕጂ ንዕንቅርቢት ንተመን ኣይኮነን። እንታይ ደኣ? ነቲ ናይ ጸልማት ሓይሊ ክንግምጥል ኣምላኽ ንዓና ስልጣን ሂብና እዩ። እንታይ ተገበርና ኢና ግን ነዚ ንገብር ድሒልና? መጀመርያ ህይወትና ኣብ ቅድሚ ኣምላኽ ከምቲ ዝበላ ክትከውን ኣለዋ። ካልኣይ ነገር ድማ ኣምላኽ ምእንቲ ክፍጽሞ ክንጽሊ ክንክእል ኣለና። ስለዚ ዳንኤል ናይ ኣምላኽ ስለ ዝነበረ እምነቱ ከይጎደለ እንታይ ገይሩ? ንንጉስ ኣትዩስ ነቲ ዝሓሰቦ ምኽሪ ክግምጥል ፍቓድ ክህቦ ለሚኑ። እግዚኣብሔር ኣምላኽ ይመስገን። 17ን 18። ድሕሪ እዚ ዳንኤል ካልኣይ ምዕራፍ እየ ዝኸይድ ዘለኹ። ድሕሪ እዚ ዳንኤል ናብ ገዝኡ ከደ እሞ ዳንኤል ንመሓዝቱን ምስቶም ዝተረፉ ጠቢባን ባቢሎን ከይጠፍኡ ብዛዕባ እዚ ምስጢር እዚ ካብ ኣምላኽ ሰማይ ምሕረት ክልምኑ ንሃናንያ፣ ንሚሻኤል፣ ንኣዛርያ መሓዝቱ እቲ ነገር ኣፍለጦም። እዞም ኣርባዕተ መንእሰያት እዚኦም ካብ ኢየሩሳሌም ወይ ካብ እስራኤል ተማሪኾም ናበይ እዮም ከይዶም? ናብ ባቢሎን ተማሪኾም ከይዶም። ኣብ ምርኮ ከለዉ እዮም። እቲ ታሪኽ መጀመርታ እንተ ደኣ ርኢናዮ፣ እዚኦም ዝተማህሩ ደቂ ነጋውስ ፈላጣት፣ ኩሉ ነገር ዝፈልጡ፣ ጽቡቓትን ምልኩዓትን እዮም ተመሪጾም። ግን ኣብቲ መጀመርያ እንታይ ይብል? ዳንኤል ብብልዒ እቲ ንጉስ ከይረክሲ ሓለነ ይብል። እዚኣ ሓዙለይ። ሕጂ መጀመርያ ሕልናና እንታይ ይብለና ኣሎ? ንኣምላኽ ብኸመይ ንኸዶ ኣለና? ንፍቓድ ኣምላኽ ብኸመይ ንሪኦ ኣለና? ኣበይናይ መገዲ ኢና ጠጠው ኢልና ንመላለስ ዘለና? ብሓቂ ዲና ምስ እግዚኣብሔር ንመላለስ ዘለና ወይሲ ኣምሰሉ ዝኾነ ናብራ ኢና ንነብር ዘለና? እግዚኣብሔር ኣይተለወጠን። እቲ ትማል ብዳንኤል ዝሰርሐ ሎሚ ብኣይ፣ ብኣኻ፣ ብኣኻትኩም፣ ብኣና፣ ብኣኻትክን ክሰርሕ እግዚኣብሔር ፍቓደኛ እዩ። ግን ንሕና ናብ እግዚኣብሔር ምቕራብ የድልየና። ንሕና ናብ እግዚኣብሔር እንተ ደኣ ኣቕሪብና ነገራት ክንግልብጥ ንኽእል፣ ነገራት ከነዕሪ ንኽእል። ሽዑ እቲ ምስጢር እንታይ ኢሉ? ድሕሪ እዚ ዳንኤል ናብ ገዝኡ ከደ እሞ ዳንኤልን መሓዙቱን ምስቶም ዝተረፉ ጠቢባን ባቢሎን ከይጠፍኡ ብዛዕባ እዚ ምስጢር እዚ ካብ ኣምላኽ ሰማይ ምሕረት ክልምኑ ንኣናንያን ንሚሻኤልን ንኣዛርያን መሓዙቱ እቲ ነገር ኣፍለጦም። እንታይ ክገብሩ? ክጽልዩ። ካብ ኣምላኽ ሰማይ እንታይ ክረኽቡ? ምግላጽ ክረኽቡ። እንታይ ምግላጽ? እቲ ንጉስ ዝሓለሞን ሕልሙን ትርጉሙን ክነግርዎ ኣምላኽ ክገልጸሎም። ስለዚ ዳንኤል ቀዲሙ ነቲ ንጉስ እንታይ ኢልዎ? ክገልጸልካሲ ግዜ ሃበኒ ኢልዎ። እቲ ግዜ ረኺቡ ድማ እንታይ እዮም ገይሮም? ጸሎት እዮም ጸልዮም። ምስ ጸለዩ ድማ እንታይ ገይሩ? ምስጢር ምግላጽ ረኺቦም። ምስጢር ምግላጽ እንድሕር ረኺብካ ድማ እንታይ ኢኻ ትገብር? እግዚኣብሔር ምሳኻ ስለ ዘሎ እግዚኣብሔር ይዋግኣልካ። እግዚኣብሔር ነገራት ይግልብጠልካ። ስለዚ ነገራትና ኩሉ ኣሕሊፍና ንኣምላኽ ተራሂብናዮ ብጸሎት፣ እግዚኣብሔር ድማ መልሲ ናይ ጸሎትና እንታይ ይገብር? ይገልብጦ ነቲ ነገር። ሽዑ እንታይ ንኸውን? ሰላም ንረክብ። ሽዑ እንታይ ንረክብ? ምሕረት ንረክብ። ኣብቲ መጀመርያ ናይ ቅድሚ ጸሎት ዝጸለኽዎ እንታይ ኢሉ? ትሕት እንተበልኩም፣ እንተለመንኩም፣ ገጸይ ድማ እንተደሊኹም፣ ካብ ክፉእ መገድኹም ድማ እንተተመለስኩም፣ ሽዑ ኢሉ ካብ ሰማይ ክሰምዕ እሞ ሓጢኣትኩም እቕረ ክብል፣ ምድርኹም ድማ ክፍውስ እየ። ስለዚ ናይ ኣምላኽ ሰባት እንታይ እዮም ዘምፁ? ፈውሲ እዮም ዘምፁ። ናይ ኣምላኽ ሰባት እንታይ እዮም ዘምፁ? ምሕረት እዮም ዘምፁ። ናይ ኣምላኽ ሰባት እንታይ እዮም ዘምፁ? ኣዋጅ እዮም ዝግምጥሉ። ስለዚ ንሕና ነቲ ኣዋጅ ብክእለትና፣ ብሓይልና፣ ብቕልጽምና ክንዋግኦ ኣይኮንናን። ውግእና ምስ መን እዩ? ምስ ስጋን ደምን ኣይኮነን። ስለዚ ክንዋጋእ ከለና ኩሉ ግዜ ንሕና እነፍርሰሉ ጽኑዕ ዕርዲ እንታይ እዩ? እቲ ናይ ኣምላኽ ቃል፣ እቲ ኣምላኽ ዝሃበና ሓይሊ እዩ። ስለዚ ነዚ ቃል እዚ ኩሉ ግዜ ምስ ንቐርቦ፣ ደድሕሪኡ ድማ ምስ ንስዕብ፣ ኣምላኽ ድማ ንኩሉ ነገር የቕንዓልና። ስለዚ ጸለይቲ ክንከውን ይግብኣና እዩ። ምክንያቱ ዳንኤል እንታይ ይብል ኣሎ? ስለ ጸለየ ነቲ ነገራት ናይ ኣዋጅ ናይ ንጉስ እንታይ ገይርዎ? ይግምጥሎ ኣሎ። ጠጠው ኣቢልዎ። ነቲ ዘጥፍእ ዝነበረ ነገርሲ፣ ነቲ ሴፍ መሊሑ ኪድ ቅተሎም ዝተባህለ ሰብ ዝደልዮም ዝነበረ ንኸይገብር ጠጠው ኣቢልዎ። ነቲ ንጉስ ድማ ነቲ ዝሓሰቦ ኣዋጅ ክግምጥሎ ከም ዘለዎ ገይርዎ። ቀጺለ። ሽዑ እቲ ምስጢር ንዳንኤል ብለይቲ እቲ ተገልጸሉ። ዳንኤል ከኣ ንኣምላኽ ሰማይ ኣመስገኖ። ርኢኹም? ሕጂ ኩሉ ነገር ጸሊኻ፣ ጸሎትካ ምስ ተቐበለካ፣ ኣምላኽ እዩ ዝምስገን፣ ኣምላኽ እዩ ዝኸብር። ስለዚ ኩሉ ግዜ ንሕና እንታይ ኢና ንገብር? ንኽብሪ ኣምላኽ ኢና ተዳሊና፣ ንኽብሪ ኣምላኽ ኢና ተፈጢርና። ብደሙ ዘንጽሐና፣ ብስምብራት ስግኡ ዘሕወየና፣ ብመንፈሱ ድማ ማሕተም ቅዱስ ዝገበረልና፣ ናቱ ዝገበረና እንታይ ስለ ዝኾንና እዩ? ኣምላኽ መትዓይትና ተኾይንና ኣብዚ ምድሪ ጣዕሚ እዛ ምድሪ ክንከውን፣ ፍቕሪ እዛ ምድሪ ክንከውን፣ ሰላም እዛ ምድሪ ክንከውን፣ ብርሃን እዛ ምድሪ ክንከውን። ከምኡ ዶ ኣይኮነን ዝብለና ቃል ኣምላኽ? ንስኹም ሲ ጨው ምድሪ ኢኹም፣ ብርሃን ዓለም ኢኹም ኢሉና። ስለዚ ነዚ ገዚ ክንምቅር ተራ ኮይና፣ መጀመርያ ንሕና ህልውናና ምስ ኣምላኽ ክህሉ ኣለዎ። ዳንኤል ከምዚ ኢሉ ተዛረበ፣ ጥበብን ስልጣንን ናቱ እዩ እሞ፣ ስም ኣምላኽ ካብ ዘለኣለም ንዘለኣለም ይባረኽ። ንሱ ዘመናት ወርሓት ይለዋውጥ፣ ነገስታት ይስዕር፣ ነገስታት ከኣ ይሸይም። ነቶም ጠቢባን ጥበብ፣ ነቶም ኣስተውዓልቲ ከኣ ምስትውዓል ይህብ። ንሱ ዓሚቑን ሕቡኡን ይገልጽ፣ እቲ ኣብ ጸልማት ዘሎ ይፈልጥ። ብርሃን እውን ምስኡ እዩ ዝነብር። ወኣምላኽ ኣቦታተይ፣ ነቲ ነገር ንጉስ ኣፍሊጥካና ኢኻ እሞ፣ ጥበብን ሓይልን ስልጣን ስለ ዝሃብካኒ፣ ሓይልን ስለ ዝሃብካኒ፣ ሕጂ እውን እቲ ዝለመናካ ስለ ዝገለጽካለይ የመስግነካ ኣለኹ። ርኢኹም? ሕጂ ነቲ እንልምኖ ነገር እንታይ ኢና ንልምን? ክንልምን ከለና ንእግዚኣብሔር ኣምላኽ ኣነ ከምዝን ከምዝን ደልየ ኣለኹ ኢልና። እንታይ ኢልና ኣብ ዮሃንስ? ቃለይ ኣባኹም፣ ኣነ ናይ ጉንዲ ወይኒ፣ ንስኹም ድማ እንታይ ኢኹም? ጨናፍር ኢኹም። ስለዚ ኣባይ ጽንዑ። መጀመርያ ዘድልየና እንታይ እዩ? ምስ ኣምላኽ ምጽናዕ፣ ምስ ኣምላኽ ምቕራብ። ቃለይ ኣባኹም እንተሓደረ ትደልይዎ ትልምኑ እሞ ይኾነልኩም ድማ ኢልና ኣሎ። ስለዚ ወዲ ኣምላኽ ኣባና ህልውንኡ እንተ ደኣ ተገሊጹ፣ እቲ እንኣምኖ፣ እቲ እነምልኾ ጎይታና መድሓኒናን ኢየሱስ ክርስቶስ፣ ከምቲ ሃዋርያ ጳውሎስ እንታይ ኢሉ? ደጊም ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ዝነብር ዘሎ። ስለዚ ህልውና ናይ ኢየሱስ፣ ህልውና ናይቲ እንኣምኖ ዘለና ጎይታ፣ ህልውና ቃል ናይ እግዚኣብሔር ኣባና ምህላው እንተ ደኣ ተገሊጹ፣ ሽዑ ኣብ ቅድሜና ልውል ሓይሊ፣ ደው ልብል ሓይሊ የለን። ሓደ እቲ መጻርርትና መን እዩ? ዲያብሎስ እዩ። ዲያብሎስ ድማ ህልውና ኣምላኽ ምሳኻ እንተልዩ፣ ህልውና ወዲ ኣምላኽ ምሳኻ እንተልዩ ደው ክብል ኣይክእልን። ስለዚ ሓንትስ ንሕና ናብ እግዚኣብሔር ንቕረብ፣ ናብ እግዚኣብሔር ንቐርበሉ ድማ ከምዞም ኣሕዋት፣ ከምዞም ኣገልገልቲ እዚኦም ወይ ድማ ዳንኤልን መሓዙ ዝገበርዎ ናይ ጸሎት ሰባት ስለ ዝኾኑ፣ ምስ ጸለዩ እንታይ ገይሮም? ኣዋጅ እቲ ንጉስ ገልቢጦም። ስም እግዚኣብሔር ይመስገን። ካልኣይ መለኮታዊ ሓለዋ ትረክብ። ዳንኤል ምዕራፍ 6 ካብ 1 ከንብብ እየ እሞ እንደገና እንዳነጠርኩ ምስ ግዜ ክኸይድ እየ። እግዚኣብሔር ኣምላኽ ይመስገን። ዳርዮስ ኣብ ብዘላ መንግስቱ ኣብቲ ላዕሊ ዘሎ ኣሎ ብዙሕ ነገር፣ ምስቲ ግዜ ግን ንኹሉ ክበጽሖ ኣይክእልን እየ። ደሓን ከተንብቦ ትኽእሉ ኢኹም። ቅድሚ ምዕራፍ 6 ምዕራፍ 5 ዘሎ ብዙሕ ነገር ኣሎ ብዛዕባኡ ዝገልጽ። ንኹሉ ከንብቦ ግን ግዜ ስለ ዘይኣኽለኒ ኣብቲ ሕልፍ ኢለ ክኸይድ እየ። ንዳርዮስ ኣብ ብዘላ መንግስቱ ዝኾኑ 120 መሳፍንቲ ኣብታ መንግስቲ ክሸይም ጽቡቕ ኮይኑ ተራእዮ። እዚ ንጉስ እዚ ድሕሪ ኣቦኡ ምስ ሞተ፣ ኣቦኡ ድማ ምስ ኣበለ ዝተሸመ ንጉስ እዩ፣ ዝተቐበለ መንግስቲ እዩ። መሳፍንቲ ኣብ መንግስቲ ክሸይም ጽቡቕ ኮይኑ ተራእዮ። እቲ ንጉስ ከይጉዳእሲ እቶም መሳፍንቲ ጸብጻብ ክህብዎ እሞ ክህብዎም ኣብ ልዕሊኦም ሰለስተ ኣርኣሰሎም። ሓደ ካብዚኣቶም ከኣ ዳንኤል እዩ። ዳንኤል ግና ብሉጽ መንፈስ ሓዲርዎ ነበረ እሞ ካብቶም ራስታት መሳፍንትን በለጸ። እቲ ንጉስ ድማ ኣብ ብዘላ መንግስቲ ከርእሶ ሓሰበ። ሪኢኹም? ሕጂ ኣብቲ ናይ ንጉስ ወይ ድማ ኣብቲ ናይቲ ሃገርሲ እንታይ ትኸውን? ገዛኢ ትኸውን። ብናይ መን ሓይሊ? ብናይ እግዚኣብሔር ሓይሊ፣ ብናይ እግዚኣብሔር ጸጋ፣ ብናይ እግዚኣብሔር መለኮታዊ ውህበት። እንታይ ስለ ዝኾንካ? እግዚኣብሔር እሙን ስለ ዝኾንካ ኣብ ቅድሚ እግዚኣብሔር፣ ኣብ ቅድሚ ኩሉ ሰብ ድማ እንታይ ትኸውን? እሙን ትኸውን። ስለዚ እቲ ንጉስ እንታይ ገብሮ ኣሎ? ንዳንኤል ካብቶም ዝነበሩ ክንደይ ዝኣኽሉ እዩ ዝብለና ዘሎ? እቲ ንጉስ ከይጉዳእሲ እንታይ ገይሩ? ርእስታት ወይ ድማ ኣዘዝቲ ወይ ድማ ሓለፍቲ፣ ከምዚ ሕጂ ሓለፍቲ ክፍልታት ኢልና ንዛረበሉ ዝጸናሕና፣ ሓለፍቲ ክፍልታት ኮይኖምሲ ጸብጻብ ነቲ ንጉስ ክህብዎ። እንታይ? ኣመሓደርቲ። ናይቶም ኩሎም ኣመሓደርቲ ግን መን እዩ ርእሲ ኮይኑ? ዳንኤል። እቲ ኣብ ምርኮ ዘሎ ዳንኤል። ካብ ሃገሩ ተባሪሩ ተማሪኹ ዝመጸ ዳንኤል። ዋው! ዋላ ኣብ ስደት ሃሉ፣ ዋላ ኣብ ዝኾነ መጻበቢ ሃሉ፣ ምስ እግዚኣብሔር እንተ ደኣ ኣሊኻ፣ ምስ እግዚኣብሔር ድማ እንተ ደኣ ኾንካ፣ እግዚኣብሔር ርእሲ እምበር ጭራ ኣይገብረካን ኢሉ እዩ። ስለዚ ንኹሉ ነገር እንታይ ትኸውን? ሰዓሪ እምበር ተሰዓሪ ኣይኮንካን። እግዚኣብሔር ኣምላኽ ይመስገን። ሽዑ እቶም ራእሳትን መሳፍንትን ንዳንኤል ብናይ መንግስቲ ጉዳይ ምኽንያት ክረኽብሉ ደለዩ፣ ግናኸ እሙን ነበረ። ገለ ጌጋ ወይስ መዐንቀፊ ከኣ ሰኣኑሉ እሞ ምኽንያት ወይስ መዐንቀፊ ክረኽብሉ ከቶ ኣይከኣሉን። ሽዑ እቶም ሰባት ነዚ ዳንኤል በታ ሕጊ ኣምላኹ እንተዘይኮይኑ ካልእ ምኽንያት ክንረኽበሉ ከቶ ኣይንኽእልን ኢና በሉ። ሪኢኹም? መዐንቀፊ ክደልይሉ ካብኦም በልጺ ስለ ተረኽበ ብሉጽ ኮይኑ ኸይርከብ፣ ኣብ ቅድሚ እግዚኣብሔር ብሉጽ ዝኾነስ እሶም ድማ እንታይ ብስጋ ኣብ ቅድሚኦም ብሉጽ ኮይኑ ኸይረአ ምእንቲ እንታይ ገብሩ ደልዮም? ክዕንቅፍዎ ደልዮም። ስለዚ ብኹሉ ነገር በቲ ናይ መንግስቲ ነገር እሙን ኮይኑ ዳንኤል ዓዪ ዶ ነይሩ እንድሕር ኢልና፣ ናይቲ ኩሉ ዝነበረ መንግስቲ፣ ናይቶም ኩሉ ዝነበሩ ሓለፍቲ ኣዛዚ እዩ ነይሩ። ኣዛዚ ኾንካ ክትሰርሕ ድማ ክንደይ ሓላፍነት ከም ዘለካ ኩላህና ርዱኣት ኢና። ብሰራዊት ዝሓለፍና ኢና፣ ብኩሉ ነገር ዝሓለፍና ኢና፣ ብኣገልግሎት እውን ጽሙዳት ኣለና። ክንደይ ከም ዝኾነ ንፈልጥ ኢና ሓላፍነት። ስለዚ እዚ ኩሉ ሓላፍነት እንዳሃለዎ ግን ዳንኤል ዝገበሮ ነገር ኣሎ ድሕሪኡ። ክረኽብሉ ከቶ ኣይከኣሉን። ድሕሪ እዚ እቶም ራእስታትን መሳፍንትን ኣብ ቅድሚ ንጉስ ተኣከቡ እሞ ከምዚ ኢሎም በልዎ፣ "ወ ንጉስ ዳርዮስ ንዘለኣለም ህያው ኩን። ኩላቶም ራእስታት መንግስትን ሽማምንትን መሳፍንትን ኣማኸርትን ምስሌናታትን በዘን 30 መዓልቲ እዚአን ወይ ወ ንጉስ ንኣኻ እንተ ዘይኮይኑስ ንዝኾነ ይኹን ኣምላኽ ወይ ንሰብ ዝለመነ ኣብ ጉድጓድ ኣናብስ ክድርበ ትእዛዝ ንጉስ ክጸንዕ ብብርቱዕ ክልል ከኣ ክእውጅ ሓቢሮም መኸሩ።" ንመን ከይልምን? ንኣምላኹ ከይልምን፣ ንኣምላኽ ከይጽሊ። እንታይ ስለ ዝነበረ ዳንኤል? ጸላይ ስለ ዝነበረ ክንሪኦ ኢና ሓሊፍ ኢልና። ስለዚ ንኸይጽልስ እንታይ ገይሮም? ክልክል ኣውፁ። እቲ ንጉስ ድማ ነዚ ነገር እዚ ሰሚርዎ። ሰሚርዎ ድማ ኩሉ ነገር ሓራ ኢሉ ከምቲ ስቶም ዝበልዎ ከምቲ ዘይልወጥ ሕጊ ሜዶንን ፋርስን ኣጽኒዑ ብቐለቤት ገይሩ ኣወጆ። ዳንኤል ግን ኢሉ ሽዑ ሕልፍ ኢለ ከንብብ እየ ኣብ ምዕራፍ 10 ክሓልፍ እየ። እዚ ኣዋጅ ምስ ሰምዐ ግን ዳንኤል፣ እዚ ኣዋጅ ፈሊጡ ከሎ ዳንኤል እንታይ ገይሩ? ዳንኤል ድማ እዚ ነገር እዚ ከም ተጻሓፈ ምስ ፈለጠ ናብ ቤቱ ከደ። እተን መሳኹቲ እታ ኣብ ደርቢ ዝነበረት ቤቱ ናብ ኢየሩሳሌም ኣቢለን ተኸፊተን ነበራ እሞ ከምቲ ቀደም ዝገብሮ ዝነበረ ሰለስተ ሳዕ ኣብ መዓልቲ ኣብ ቅድሚ ኣምላኹ ብብርኩ እናተንበርክኸ ጸለየን ኣመስገነን። ሰለስተ ሳዕ ናብ መዓልቲ ታሪኽ ንፈልጦ ኢና ኩላና፣ ቃል እግዚኣብሔር ግን ሓድሽ እዩ። ሰለስተ ሳዕ ንመዓልቲ እናጸለየ እናኣመስገነ የመስግን ነበረ እዩ። እንታይ እተባህለሉ ግዜ ግን ብሕጊ ወይ ድማ በቲ መንግስቲ ኣዋጅ ተኣዊጁ እንታይ ኣይትጸልዩ ዝብል። ዝጸለየ ድማ ኣብ ጉድጓድ ኣናብስቲ ክኣቱ ተኣዊጅዎ። እዚ ነገር እዚ እናኾነ ግን ዳንኤል ከም ቀደሙ ይብለና፣ ከም ቀደሙ፣ ከም ልማዱ እንታይ ገብር ነይሩ? ሰለስተ ግዜ ንመዓልቲ እጽልይን የመስግንን ነበረ። ስለዚ እዞም ሰባት እዚኦም እንታይ ረኺቦምሉ ማለት እዩ? መዐንቀፊ ረኺቦምሉ። ነቲ ስኻ ዝኣወጅካ ኣዋጅ ግዲ ይገብርኒ እንታይ ደኣ? ንኣምላኹ ኩሉ ግዜ ይጽለል፣ ሰለስተ ግዜ ናብ መዓልቲ ይጽለል ኢሎም ከሲሶሞ። እቲ ንጉስ ድማ ብዛዕባ ናይ ዳንኤል ነገር፣ ብዛዕባ ናይ ዳንኤል ፍልጠት፣ ብዛዕባ ናይ ዳንኤል ጽቡቕ ነገር ፈልጥ ስለ ዝነበረ ንዳንኤል ኣሕሊፉ ክህቦ ኣብ ኣናብስ ኣይደለየን። ግን እቲ ሕጊ ክፍጽሞ ስለ ዘለዎ፣ ስርዓቶም ክፍጽም ስለ ዘለዎ ድማ ንዳንኤል ኣሕሊፉ ክህቦ ከሎ ንርኢ። ኣብ ኣናብስ ዘለዎ ድማ ተደርበየ። እግዚኣብሔር ኣምላኽ ይመስገን። ኣብ 18 ከይደ ሓልፍ እየ ዘለኹ። እቲ ንጉስ ናብ ኣዳራሽ ከደ፣ ጾሙ ኸዓ ሓደረ። ኣብ ቅድሚኡ ድራር ኣየቕረበን፣ ድቃሱ እውን ካብኡ በረረ። ንጽብዒቱ እቲ ንጉስ ኣንጊሁ ተንስአ፣ ቀልጢፉ ኸዓ ናብ ጉድጓድ ኣናብስ ከደ። ስለዚ ዳንኤል ኣበይ እዩ ዘሎ? ኣብ ጉድጓድ ኣናብስ ተደርብዩ እዩ ዘሎ። እንታይ ክኸውን? ከምኡ ስለ ዝበሉ እቶም ኣናብስ ክበልዕዎ። እንታይ ስለ ዝኾነ? ነቲ ናይቲ ንጉስ ኣዋጅ ስለ ዘየኽበረ። እሱ ግን ንመን ኣኽቢሩ? ንሓሳብ ኣምላኽ ኣኽቢሩ። ሃዋርያት እንታይ እዮም ኢሎም? ካብ ንዓኹም ምእዛዝሲ፣ ካብ ንኣምላኽ ምእዛዝሲ ንዓኹም ምእዛዝ ይበልጽ እንተኾይኑ እስከ ባዕልኹም ፍረዱ ኢሎሞም ፈሪሳውያን። እዚ ዳንኤል ድማ እንታይ ገይሩ? ንኣምላኹ ዘኽብር ስለ ዝነበረ፣ ንኣምላኹ ድማ ይኣምን ስለ ዝነበረ፣ ከም ቀደሙ ናብ ኣምላኹ ይጽሊ ነይሩ። ስለዚ ናይ ጸሎት ምዃን፣ ንሰብ ምዃን፣ ነቲ ዝመጸካ ምግደራ፣ ነቲ ዝመጸካ ዘሎ፣ ዝከራኸረካ ዘሎ ናይ ስጋ ነገር ገዲፍካ፣ እስኻ ምስ እግዚኣብሔር ጥራይ ጥበቕ። ምስ እግዚኣብሔር ጥራይ ንጥበቕ። ምስ እግዚኣብሔር ጥራይ ንመላለስ። ዋጋ ንኽፈል ብብርክና፣ ዋጋ ንኽፈል በእምሮና፣ ዋጋ ንኽፈል ብኩሉ እንትናና። ሽዑ መንፈስ ጥበብን መንፈስ ምግለጽን ሓይሊ ክንረክብ ኢና። መለኮታዊ ሓለዋ ድማ ኣብ ዙርያና ክኸውን እዩ። ናብቲ ጉድጓድ ምስ ቀረበ ንዳንኤል እናሕነቕነቐ ጸውዖ። እቲ ንጉስ ከኣ፣ "ኣታ ዳንኤል፣ ባርያ ህያው ኣምላኽ።" ሪኢኹም? "ኣታ ዳንኤል፣ ባርያ ህያው ኣምላኽ።" እቲ ንጉስ እንታይ ይገብር ኣሎ? ይምስክረሉ ኣሎ። ባርያ ኣምላኽ ምዃኑስ ይምስክረሉ ኣሎ ባዕሉ። ባርያ ህያው ኣምላኽ። እቲ ኩሉ ግዜ እተገልግሎ ኣምላኽካስ ካብ ኣናብስ ከናግፈካ ዶ ከኣለ? ኢሉ ንዳንኤል ተዛረቦ። እቲ ኩሉ ግዜ እተምልኾ ኣምላኽሲ፣ እተገልግሎ ኣምላኽሲ ካብ ኣፍ ኣናብስ ከድሕነካ ዶ ከኣለ? ባህ ተብል ዘረባ ኣላ ድሕሪኣ። ሽዑ ዳንኤል፣ "ወ ንጉስ፣ ንዘላለም ህያው ኩን። ወ ንጉስ፣ ኣብ ቅድሚኡ ንጹህ ኮይነ ተረኺበ እየ፣ ኣብ ቅድሚኻ ከኣ ኣይበደልኩን እሞ፣ ኣምላኸይ መልኣኹ ልኢኹ ኣፍ ኣናብስ ዓጸወለይ፣ ከቶ እውን ኣይጎድኡንን" ኢሉ መለሰሉ። ሽዑ እቲ ንጉስ ኣዝዩ ተሓጎሰ፣ ንዳንኤል ከኣ ካብቲ ጉድጓድ ከውጽእዎ ኣዘዘ። ንዳንኤል ድማ ካብቲ ጉድጓድ ኣውጽእዎ። ኣብ ኣምላኹ ተወኪሉ ስለ ዝነበረ እውን ገለ ጉድኣት ኣይረኸቦን። እቲ ንጉስ ከኣ ኣዘዘ፣ ነቶም ከሰስቲ ዳንኤል ኣምጺኦም ኣምጺኦም ንሳቶም ደቆምን ኣንስቶምን ናብ ጉድጓድ ኣናብስ ደርበይዎም። ገና ኣብ ከብዲ ጉድጓድ ከይበጽሑ ድማ እቶም ኣናብስ ገበጥዎም። ኩሉ ኣዕጽምቶም ከኣ ሰባበርዎ። ርኢኹም? ሕጂ እዚኦም ኣንጻር ዳንኤል ንዕኡ ኢሎም ዝኳዓትዎ ጉድጓድ መን ኣትይዎ? ንዳንኤል ከጥፍዎ ኢሎም ኣብ ኣናብስ ከእትዉ ኢሎም ዝገበርዎ ምኽርስ መን ኣትይዎ? ባዕሎም ኣትዮም ኣብኡ። ስለዚ እንታይ እዩ እዚ? መለኮታዊ ሓለዋ ናይ እግዚኣብሔር ኣብ ልዕሊ ዳንኤል ስለ ዝነበረ፣ እግዚኣብሔር ይሕልዎ ስለ ዝነበረ፣ እግዚኣብሔር ይዋስዮ ስለ ዝነበረ፣ እግዚኣብሔር ድማ ምስኡ ስለ ዝነበረ፣ ምንም ክገብርዎ ኣይከኣሉን። ስለዚ ሰይጣን ዝሓሰወ እንተሓሰወ፣ ዝበለ እንተበለ፣ ምንም ክገብረካ ኣይክእልን እዩ። ሓንትስ ንስኻ፣ ሓንትስ ንሕና ምስ እግዚኣብሔር ንጽናዕ። ብምንታይ? ብጸሎት ምስ እግዚኣብሔር ንራኸብ። ስለዚ ከመይ ጌርና ክንጽሊ ከም ዘለና ኣብዚ ቃል ኣምላኽ ተጻሒፍልና ብዘሎ መገዲ ንኣምላኽ ከመይ ጌርና ክንልምኖ ከም ዘለና ተቢዕና እንታይ ንገብር ኣለና? ኣብ ዝፋን ጸጋ ንቕረብ። እሱ እሙን እዩ። ትማልን ሎምን ንዘለኣለም ኣይተለወጠን፣ ኣይልወጥን ድማ እዩ። ብዳንኤል ዝሰርሐ ኣምላኽ ብኣይ ክሰርሕ፣ ብኣኻ ክሰርሕ፣ ብኣኺ ክሰርሕ እግዚኣብሔር እሙን እዩ። ስለዚ እግዚኣብሔር ቃሉ ኣይዓጽፍን እዩ፣ እግዚኣብሔር ድማ ሓሳቡ ኣይልውጥን እዩ። እግዚኣብሔር በለ ኮነ ድማ። ስለዚ እግዚኣብሔር ዝበሎ ስለ ዝኸውን ፍቓድ ኣምላኽ ፈሊጥና ከመይ ጌርና ክንመላለስ ከም ዘለና ሎሚ እንታይ ክንከውን ኣለና? ናይ ጸሎት ሰባት ክንከውን ይግባኣና። ሽዑ እቲ ንጉስ ኣዝዩ ተሓጎሰ። እቲ ንጉስ ከኣ ኣዘዘ፣ ነቶም ኣብ ጉድጓድ ከይበጽሑ ድማ ኣናብስ ገበጥዎም፣ ኩሉ ኣዕጽምቶም ከኣ ሰባበርዎም። ድሕሪ እዚ ኢሉ፣ እዚኣ ክወድእ እየ። ንጉስ ዳርዮስ ነቶም ኣብ ኩላ ምድሪ ዝነብሩ ኩላቶም ኣህዛብን ወገናትን ቋንቋታትን ከምዚ ኢሉ ጸሓፈ፣ ሰላም ይብዝሓልኩም። ኣምላኽ ዳንኤል ንዘለኣለም ዝነብር ህያው ኣምላኽ እዩ። መንግስቱ ኣይክትጠፍእን እያ፣ ግዝኣቱ ኸኣ ክሳዕ መወዳእታ ክቐውም እዩ። እሞ ኣብ ኩሉ ግዝኣት መንግስተይ ኣብ ቅድሚኡ የንቀጥቅጡን ይፍርሁን ኢለ እእዝዝ ኣለኹ። ንሱ የናግፍ የድሕንን፣ ኣብ ሰማይ ኣብ ምድሪ ከኣ ትእምርትን ተኣምራትን ይገብር እዩ። ንዳንኤል ካብ ኣፍ ኣናብስ ዘድሓነ ድማ ንሱ እዩ። እዚ ዳንኤል እዚ ኣብ መንግስቲ ዳርዮስ፣ ኣብ መንግስቲ ቂሮስ በዓል ፋርስ ሰልጠነ ይብል። ርኢኹም? ሕጂ እቲ ዳንኤል ዝገበሮ ነገርሲ ኣብ ቅድሚ ኣምላኽ፣ ምስ ኣምላኽ ድማ ስለ ተመላለሰ፣ ምስ ኣምላኽ ድማ ስለ ዝጸለየ፣ ኣምላኽ ድማ ሞጎስ ስለ ዝሃቦ፣ ኣምላኽ ድማ ሓለዋ፣ መለኮታዊ ሓለዋ ስለ ዝገበረሉ፣ እንታይ ገይሩ? ንርእሱ ምድሓን ጥራይ ዘይኮነስ፣ ነቲ ንጉስ እውን እቲ ኣምላኽ ዳንኤልሲ ናይ ብሓቂ ኣምላኽ ምዃኑ ክእውጅ ክኢሉ። ኣበይ? ኣብታ ዘላ መንግስቱ። እዚ ኣምላኽ እዚ ኣምላኽ፣ እዚ ኣምላኽ እዚ ሓቂ፣ እዚ ኣምላኽ እዚ እዩ ትእምርትን ተኣምራትን ዝገብር። ንዳንኤል ካብ ኣፍ ኣናብስ ዘድሓነ ድማ እዚ እዩ። ስለዚ ኣብ መንግስተይ ዘለኹም ኩልኹም እዚ ነገር እዚ ይእውጅ ኣለኹ ኢልዎም። ስለዚ ንሕና ክንእውጅ ኢና ተጸዊዕና። ክርስቶስ ወዲ ህያው ኣምላኽ ምዃኑ፣ እሱ መድሓኒ ምዃኑ፣ እሱ ረዳኢ ምዃኑ ክንእውጅ ኢና ተጸዊዕና። ስለዚ ነዚ ነገር እዚ ክንገብር፣ ነቲ ኣምላኽ ዝበለና ሓሳብ ክንፍጽም እንተ ደኣ ኮይንና፣ እንታይ ክንገብር ክንክእል ኣለና? ምስ ኣምላኽ ምጥባቅ ክኸውን ክከኣለና ኣለዎ። እግዚኣብሔር ኣምላኽ ይመስገን። ናይ ሎሚ መልእኽተይ ኣብዚ ጠጠው ክብለ፣ ዝተረፈ ዘመን ግዜ ኣምላኽ እንተፈቐደ ወይ ድማ ብህይወት ተሊና ከም ፍቓድ ኣምላኽ ክንቅጽል ኢና። እግዚኣብሔር ይባርኩም። ጽን ኢልኩም ስለ ዝሰማዕኹምኒ እግዚኣብሔር ጸጉ የብዝሓልኩም። እንታይ እዮም ዝብሉ እዞም ኣቦታትና? በረኸታ ንቅድስቲ ማርያም ይኽፈለና ድዮም ዝብሉ? በረኸት እግዚኣብሔር ይኽፈለና። እግዚኣብሔር ብጸጉ ይደግፈና። እግዚኣብሔር ምሕረቱ የብዝሓልና፣ ሓለውኡ ድማ ኣይፈለየና። እግዚኣብሔር ኣምላኽ ይመስገን። ወዲኤ ኣለኹ።